ስድራቤት ሚራባል ኣብ ዶሚኒካን ሪፐብሊክ ሓደ ኤንሪኮ ሚራባል ፈርናንደስ በሃል ማእከላይ መነባብሮ ዝነበሮ ሰብ ምስ በዓል ቤቱን ምስ 4 ኣዋልድ ደቁን ይነብር ነበረ። እታ ብኹሪ ጓሉ ፓትርያ ኣብ 1994 ክትውለድ ከላ ካልእቲ ኣዴላ ሳልሰይቲ ሚነርቫ እታ ሓሳስ ልደ ድማ ማርያ ተሬዛ ይበሃላ ነበራ። እዘን 4 ኣሕዋት ርኹባትን ፍቃራትን ስድራ ስለዝነበሩን ብሓደ ጽቡቕ ናይ ካቶሊክ ትምህርቲ ክመሃራ ዕድል ረኺበን። ብትምህርተን ኣመና ንፉዓት መልክዐን እውን ውቁባት ነይረን። ሽዑኡ ኣብ ዶሚኒካን ሪፐብሊክ ራፋኤል ዮናታስ ትሩሲሆ ኣብ 1930 ንኽልተ እብረ ፕሬዚደንት ኮይኑ ድሕሪ ምግልጋል ኣብ 1952 ቅዋም ብምጥሓስ ንዕድሚኡ ሙሉእ ፕሬዚደንት ከም ዝኾነ ኣወጀ። እዚ ኤልሴፈ ወይ ድማ እታ ሓለቓ ኢሉ ንርእሱ ዘጠመቐ ውልቀ መላኺ እምብዛ ርጉም ዓመፀኛ ህልኸኛ ኮይኑ ኣዝዩ ግፍዐኛ ሰብ እዩ ነይሩ። ህዝቢ ናይቲ ሃገር ድማ በቲ ጨካን ኣመሓድርኡ ፈጥፈጥ ኣበሎ። ንተቃወምቱ ክኣስርን ክቐትልን ከሎ ንዘስግኡ በብሓደ ኣብ ርእሲ ምሕቃቕ ብኣባላት ፀጥትኡ ንሙሉእ ህዝቢ ኣርዓዶ። ኣብ ግዜ ምሕደራ ኤልሴፈ እተን 4 ደቂ ሚራባል ንኣሽቱ እየን ነይረን። እታ ሳልሰይቲ ሚነርቫ ጓል 15 ዓመት ምስ ኮነት ነቡኣ ትምህርታ ክትቅፅል ለምለቶ። እቲ እዋን እቲ ደቂ ኣንስትዮ ኣብ ትምህርተን ልዑል ገስጋስ ከርእያ ዘተባብዕ ህዋወህው እኳ እንተዘይነበረ ወላዲኣ ንሕቶኣ ብሕጉስ መንፈስ ተቐቢሉ ትምህርታ ክትቅፅል ኣፍቀደላ። ሚነርቫ ትምህርታ ምስ ቀፀለት ብዛዕባ ኩነታት ሃገራ ከተስተውዕል ጀመረት። ፖለቲካ ናይ ሃገራ ክርዳእን ከተሓሳስባን ድማ ጀመረ። ብፍላይ እቲ ብማዕከናት ዜና ወፃኢ ብዛዕባ ኣብ ሃገራ ዘሎ ስርዓት ዘፈኖ ዝነበረ ዜና ይኹን መግለፂ ኣብ ኣእሙራ ብዙሕ ሕቶታት ኣበገሰ። እተን ሬድዮታት ዲክቴተር፣ ውልቀ መላኺ፣ ሕጊ ኣልቦ ዝብል መግለፂታት እየን ዝህባ ነይረን። ኣብቲ ሃገር ሰፊኑ ዝነበረ ስርዓት ነቲ ሕብረተሰብ ብሙሉኡ ስለ ዝተቋፃፀሮ ናይ ምዝራብ መፅሓፍ ምእካብ መሰላት ኣይነበረን። ብሓፂሩ እቲ ህዝቢ ተዓፊኑ እዩ ዝነብር ነይሩ። እዘን ናይ ወፃኢ ማዕከናት ዜና ዘቃልሕኦ ዝነበራ ፈነወ ንሚነርቫን መምሃርታን ብዛዕባ እቲ ሃገር ዘሎ ኩነታት ካብ ሕጊ ወፃኢ ምዃኑ ከብርሃለን ጀመረ። ሽዑኡ ሚነርቫ ሕጊ ክትመሃር ወሰነት። ልክዕ ኣብዚ እዋን እዚ ምስ ሓደ ፒራክለስ ፍራንኮ ዝተባሃለ ከም ኣብ ዛዕባ ሃገሩ ዝግደስ ኣብ ሳንቶ ዶሚኒጎ ዘሎ ክፍዐኛ ስርዓት ክእለ ኣለዎ ዝብል ተስፋ ዘለዎ መንእሰይ ተላለየት። ካብዚ ዝተበገሰ ፍራንኮ ድሮ ብኣባላት ፀጥታ ኤልሴፈ ክእሰርን ክፍታሕን ጀሚሩ ነይሩ። እዚ ነገር እዚ ንባዕሉ ንሚነርቫ ናይ ቃልሲ መንፈሳ ክለዓዕሎ ጀሚሩ ጥራይ ዘይኮነስ ንሕዋታ እውን ብፖለቲካ ሃወገረን ከም ዝፅለዋ ገይርወን። ንውልቀ ወላኺ ኤልሴፈ ድማ ከም ሓደ ደመኛ ፀላኢ ቆፀሮ። ሓደ መዓልቲ ካብ ኤልሴፈ ነታ ስድራ ቤት ብምልእታ ናይ ዕድመ ደብዳቤ ተለኣኸላ። ሽዑኡ እተን ኣሕዋት መልኣከ ሞት ዝፀውዐን ኮይኑ ተሰምዐን። እቲ ዕድመ ኣብ ኣዳራሽ ቤተ መንግስቲ እዩ ነይሩ። እቶም ወለዲ ኣማራፂ ስለ ዘይነበሮም ነቲ ዕድመ ክቕበልዎ ነይሩ። ዕላማ ናይ ኤልሴፈ ንጎራዙ ናይ ሃገር ዓዲሙ ባህ ዝበለቶ ንምምራፅ ነይሩ። ኣብቲ ዕድመ ምስ ተረኸባ ቀናጁ ክዕልልን ከመፅመፅ ክብልን ድማ ኣምሰየ። ሓንሳብ ምስ ሓንቲ ፀኒሑ ምስ ሓንቲ ካልእ ክዕልልን ክተናኸፍን ድሕሪ ምዝምሳይ ናይ መወዳእታ ምርጭኡ ሚነርቫ ኾነት። ንሚነርቫ ምስጣ ስለ ዝደለየ ነፋሪተይ ከርእየክ ዶ ትደሊ ክብል ምስ ተወከሳ ደሓን ይቐኒየለይ ክትብል መለሰትሉ። ቀዳመይቲ ናይ ዕድመ ምሸት ብሰላም ተዛዚማ እታ ስድራ ብሰላም ኣብ መንበሪ ገዝኣ በፅሐት። ናይ ካልኣይ መዓልቲ ናብ ሚነርቫ ጥራይ ዝተለኣከ ደብዳቤ ግን ዕድመ ዘይኮነስ ትእዛዝ እዩ ነይሩ። ሚነርቫ ናብ ቤት መንግስቲ ዘይኮነ ናብቲ ገምገም ባሕሪ ዝርከብ ናይ ኤልሴፈ ውልቃዊ መናፈሻ ክትወፅእ ዝጠልብ እዩ ነይሩ። ሚነርቫ ብሕርቃን ባግ ኢላ ኣይኸይድን እየ በለት። ኣቦኣ ግን እዛ ጓለይ እዚ ርኹስ ሰብኣይ ነገር ከምፅኣልና እዩ ተኸትክሕ ሸኪ በላ። ወላዲታ ድማ በቃ ድሓን ኣነ ናብኹን ምሳኻ ክንከይድ ኢና ኣጆኺ ኢላ ኣተባብዓታ። ቃል ወለዳ ከተኸብር ከይፈተወት ሕራይ በለት። ተታሒዞም ድማ ናብቲ ዝተባህልዎ ዕድመ ተበገሱ። ኤልሴፈ ነቶም ኣጋይሽ እንቋዕ ድሓን መጻኹም ድሕሪ ምባል ንሚነርቫ ብኢዳ ሒዙ መሪሕዋ ንውሽጢ ቀፀለ። ሚነርቫ ኣብ መንደቕ ተሰቒሉ ዝነበረ ዓቢ ስእሊ ኤልሴፈ ዓቢ ጠበንጃ ሒዙ እናሃደነ ከሎ ትርኢ ነበረት። ኤልሴፈ ብድሕሪኣ ጽግዕ ኢሉ ገዚፍ መሳርሒ ትፈትዊ ኢኺ በላ። ሕርቃና ጥር ዝበፂሑ ዓይንታ በርበረ መሰለ። ድንብርፅ ከይበላ ሰላም ዘይትበና
ግደፍ الناس እንታይ ዝገበርና ሰባት ኢና ካበለቱ በዓውታ ነዚ ዝተዓዘቡ ኣቦና ደን ብራዕዲ ተዋሕጡ ካልእ ዘራኺ ወሰኸት ከላ ብኢዳና ወጦጡ ኣኽቢርኩም ዝዓደምኩምና ነመስግን ኢሎም ዘረብኦም ምስ ጀመሩ ሚነርቫ ግደፍኒ ኣይወዳእኹን ድሕሪ ምባል ተኣሲሩ ንዘሎ ኣፍቃሪየ ፔራክለስ ፍራንኮ ክትፈትሖ ኣለካ በሎቶ ብትብዓት ትዕድመ ብግቡእ ዝገይተዛዝመ ድማ ሚነርቫ ምስ ወለዳ ብሰላም ገዝኦም በጽሑ ኣሕዋታ ንኤልሴፈ ዝበለቶ ምስ ሰምዓ ክድግፍኣ ከለዋ ኤልሴፈ ግን ኣይደቀሰላን ድሕሪ ገለ መዓልታት ሕኖኡ መታን ክፈዲ ነቦ ሚነርቫ ኣሰሮ እታ ስድራ ቤት ብምልእታ ሽዑኡ እያ ሙሉእ ብምሉእ ኣንጻር ኤልሴፈ ዝተስአት ኩላተን ኣሕዋት መትከል ኣንጻር ኤልሴፈ ደው በላ ናይ ሚነርቫ ድፍረትን ንዕቀትን ዝገበሮሞ ኤልሴፈ ከርእያ እየ ኢሉ ብምፍካር ኣብ ብርቱዕ ሕልኽ ኣተወ ናይ ኣቦኣ ምእሳር ጥራይ ስለ ዘይዕገቦ ድማ ንሚነርቫ መሓዙታን እውን ኣብ ቀይዲ ኣተወን መርመርታ ምስ ማሕበርነታዊ ሰልፊ ሶሻሊስት ሰልፊ እንታይ ርክብ ኣለኪ ናበሉ ብዛዕባ መስራቲ ሰልፊ ዝነበረ ኣፍቃሪኣ ፍራንኮ ብምሕታት ኢሰብኣዊ መርመራ ኣካይዱላ ንኤልሴፈ ናይ ጣዕሳ ፎርም ተመሪቂ ነፃ ክንሰደቂ ኢና ብምባል እውን ከታልዋ ፈቲኖም ብፍላይ ብዛዕባ መስራቲ ማሕበርነታዊ ሰልፊ ዝነበረ ፍራንኮ ደጋጊሞም ሓተትዋ ንሳ ግን እንታይ ገደሰኩም ብዝተልኽዎ ሰብ ክራኸብ ወይ ክመሓዞ መሰለይ እንዲ ኢላ ኣወፀቶም መወዳእታ ቀቢጾም ምስ ፈነውዋ ዳግማይ ኣብ ትምህርታ ተመልሰት ሽዑዋንያ ድማ ምስ ማኔሎ ዝበሃል መንእሰይ ተላልያ ዝተመርዓወት ማኔሎ ካብኣ ብዘይፍለ ፀረ ምልካዊ ምሕደራ ኤልሴፈ ኾነ ማኔሎ ንሚነርቫን ንቓልሳን ብማዕረግ ኣልኪዳን ተኣትሎም እተን ክልተን ኣሕዋት ሚነርቫ ብወገነን ተቃወምቲ ምልካዊ ምሕደራ ስለ ዝነበራ እታ ስድራ ቤት ብምልእታ ናብ ደጀን ሰውራ ተቐየርት ሚነርቫ ናይ ትምህርታ መዛዘሚ ብዛዕባ መሰል ደቂ ሰባትን ኣድላይነት ለውጢ ኣብ ማሕደራ መንግስቲ ለውጢ ናይ ዘሎ ስርዓት ዝብል እዩ ነይሩ ኣብ 1957 ሚነርቫ ኣብ ሃገራ ናይ መጀመርያ ሕጊ ናይ ዶክተርነት ማዕረግ ዝረኸበት ጓል ኣንስተይቲ ክትከውን በቃት ኣብ ግዜ ምምረቓ ካብ ኢድ ኤልሴፈ ምስክርነት ክትቅበል ከላ ሓጎሰኪ ክብል ሓጨጨላ ኣስዒቡ ሓንቲ ነገር ከረዳእኪ ኣነ ብህይወተይ ክሳዕ ዘለኹ ፍቓድ ረኺበ ብሞያ ክሰርሕ ኢልካ ከይትሓልም ጉዳይኪ ባዕለይ ክከታተሎ ምዃነ ይፍለጥ ዝብል ቃላት ኣስማዓ ቲዋን እቲ ኣብ ላቲን ኣሜሪካ ብርክት ዝበሉ በዓል ባቲስታ ናይ ኪዩባ ዝርከብዎም ውልቀ መላኽቲ ካብ ስልጣን ክእለዩ ጀሚሮም ነይሮም ስለዝኾነ ህዝቢ ሳንቶ ዶሚኒጎ ዓቢ ተስፋ ዝሕድረሉ ወቕቲ ነይሩ በዓል ሚነርቫን መቃልስታን ድማ ደገፍ ናይ ተቓለስቲ ኪዩባ ክረኽቡ ተሃንቀው በሉ መንግስቲ ኤልሴፈ ንምእላይ ብዕለት 14 ሰነ ምንቅስቓስ 14 ሰነ ዝብል ስም ዝሓዘ ሰልፊ ተመስሪሩ ለውጢ ከምፅእ ተበገሰ ሚነርቫ ምስ ብፆታ እውን ተፀንበረቱ ንሳን ክልተ ኣሕዋታን ድማ ፅምብላሊዕ ዝብል ምስጢራዊ መፀውዒ ተዋሃበን እቶም ኣባላት ምስጢራዊ ውድብ ናይቲ ሰልፊ ኩሉ ግዜኦም ዝእሰሩን ዝፍትሑን እዮም ነይሮም ሚነርቫን ኣሕዋታን ምስውተን ዝበዝሐ ግዜኦም ኣብ ኣብያተ መእሰርቲ እዮም ዘሕልፍዎ ነይሮም ሚነርቫ ምስ ክልተ ኣሕዋታ ኣብ ካራንታ ዝብል ውሩይ ዝኸፍአን ዝፀንዐን ቤት ማእሰርቲ ብመግረፍቲ ተሰቒን ካብዚ ዝተበገሰ እዘን ሰለስተ ኣሕዋት ብህዝቢ ተፈላጥነት ክረኽባ ጀመራ ብፍላይ ካቶሊካዊት ቤተክርስትያን ዓገብ ክትብል ብምጅማር ደገፋ ለገሰትለን ድሕሪዚ ኣህግራዊ ኣቕልቦ ክረኽባን ተፈላጥነት ክዓዝዝን ምስ ጀመረ ጸቕጢ ማሕበረሰብ ዓለም ዝበርትዖ ኤልሴፈ ክሲ ክምስተለን ተገደደ ስለዚ ንሃገራዊ ድሕነት ኣስጋእቲ እየን ክድዓት ፈጺመን ብዝብል ክሲ ንሓሙሽተ ዓመታት ከም ዝፍረዳ ገበረ ንሳተን ፍርደን ወደን ክወፃ ከለዋ ሰብኡተን ግን ኣብ ቤት ማእሰርቲ ከም ዝፀንሑ ተገይሩ ህዝቢ ሳንቶ ዶሚንጎ ነዘን ተቓለስቲ ኣሕዋት ከም ምልክት ተስፋ ናይ ናጽነት ክስእለን ከለልየንን ጀመረ እዚ ድማ ንኤልሴፈ ብሓቂ ዘስግእ ጉዳይ እዩ ነይሩ ሚነርቫን ኣሕዋታን ናይ ህዝቢ ደገፍ ምርካብን ንኤልሴፈን ሻቅሎት ከም ዝፈጥረሉ ስለ ዝፈለጣ መጠኑ ስክፍታ ሓደረን ኣብዚ ዝጥቀስ ዘሎ እዋን ንተቃወምቲ ብሓደጋ መኪና ዝተሃርሙ ኣምሲልካ መቕንፃልን ምጭዋይን ገኒኑ ስለ ዝነበረ ጥንቃቐ ግድነት ኮነ ካፍታ ዝፈርሓ ኣይወፃን ዕለት 25 ሕዳር 1960 ሰብኡተን ክበፅሓና ቤት ማእሰርቲ ኸዳ ከለዋ ተጸናጺኖም ኣብ ጽምዋ መንገዲ ክጽበይዎን ድሕሪ ምጽናሕ ብሓንቲ መኪና ዓገትዎን ንሰለስቲአን ብገዞሞ ጨፍጭፎም በመቕታል ድማ ኣብ መኪና እንኣትዮም ንገደል ኣጽደፍዎን ኤልሴፈ
ኣዲሙهم ዝተገልጸ ካብ ቤተ መንግስቲ ብኣሬዛ እምበር ብህይወት ኣይወፅእን ካብ ስልጣኔ ዘውርደኒ የለን እናበለ ይፍክር ስለ ዝነበረ መዓልቱ ይቐርብ ከም ዘሎ ዝፈለጠ እዩ ዝመስል ነይሩ ካብ ዝፈርሖ ኣይወፀን ዕለት 30 ግንቦት 1961 ንኤልሴፍ ሒዛ ዝነበረት ማኪና ብዕጡቃት ምስተዓግተት ካብ 60 ጠያቲት ንላዕሊ ተተኪስዋ መንፊት ኮነ ኤልሴፍ ድማ ብኡን ሞተ ኤልሴፍ ድምር ኣብ ናይ 31 ዓመቱ ናይ ስልጣን ዕድሚኡ ልዕሊ 50,000 ንጹሃት ዜጋታት ኣንጺሉ ድሕሪ ሞቱ ግን ህዝቢ ዶሚኒካን ሪፐብሊክ ካብ ናይ 30 ዓመታት ናይ ጽልማት ዘመን ተገለጊሉ እዞም ነዚ መጥቃዕቲ ዝፈጸሙ ጀጋኑ ሓርበኛታት ተባሂሎም ተሸለሙ ኣብ ልዕሊ ዘን ሰለስተ ተቃለስቲ ሕዋስ ዝተፈጸመ ኣረመናዊ ግፍዕ ንኸይርስዕን ንኸይድገምን ተባሂሉ 25 ሕዳር 1960 ኣብ ልዕሊ ደቂ ኣንስትዮ ንዝተፈጸመ ግፍዒ ብደረጃ ዓለም ዝዝከረላ መዓልቲ ኮይና ክትውዕል ብውድብ ሕቡራት ሃገራት ተወሲኑ ኣብ ዶሚኒካን ሪፐብሊክ ድማ እዘን ሰለስተ ኣሕዋት ዝተወለዳላ ኣውራጃ ብስመን ማለት ሄርማናስ ሚራባል ተባሂላ ትጽዋዕ ኣላ ንኽብር ናይ ዘን ሰለስተ ኣሕዋት ተባሂሉ ዝፍለጣሉ ነዝነበራ ምስጢራዊ መፀውዒ ሮዛ ጽምብላሊዕን ናይ ሰለስቲአን ስእልን ኣናይቲ ሃገር ገንዘብ 200 ፔዞ ከም ዝሕተም ተገይሩ ደራሲት ፔኔሎፔ ባዡ ምንጪ ካብ ለኩሎት ሰብ ሰረ ወይ ድማ ሰብ ዝና ማለት እዩ ዘርእስታ ናይ ፈረንሳይ መጽሓፍ ብዘውዲ ተስፋ ማርያም ጥሪ 2018 ዝተተርጎመ ኣንባቢት እልልታ ብርሃኔ ምስጋና ከዓ ነዛ ንእሽቶይ ዛንታ ክትርጉማ ብሞራልን ብሓሳብን ዘተባባዕኩምኒ ምስጋና ይብጻሕኩም ነዛ ሓጻር ዛንታ ንኽትነበብን ናብ ሰማዕትን ክትበጽሕን ዘተሓባበርኩምኒ ምስጋናይ ልዑል እዩ